مرحبا مبارلهم قد حمصهم كم እንደገና አቶ ዘደንግል ከምኡውን ኣብ ናይ ኮሚኒቲ ዲቨሎፕመንት ኣብ ኢድመንተን ንቕመጥ ከምኡውን ሓይለ ክፍለ ገዲም ኣብ ፖርታክ ኣብ ፖለቲካዊ ኣብ ናይ ኤርትራ ዝነጥፍ ሎማዓንቲ ብዛዕባ ኮሚኒቲ ማሕበረሰብ ኣብ ኖርዝ ኣሜሪካ ኣብ ካናዳ ኣብ ሓበሹ ኣብ ኤውሮጳ ከመይ ክመስል ኣለዎ ንዝብልን ሕጂ ዘለውን ኣብዚ ከረንት ኣብዚ ዋናው ዘሎ ኩነታት ፀገማት ተጋጥሞም ዘሎ ኣብ ፖርት ደብፅሖም ዘሎ ግጭታት ኣብ ሕድሕድ ማለት እዩ ተፈላለየ መገዲ ማለት እዩ ገሊኡ ፋይናንሻል ክኾን ይኽእል ገሊኡ ፓወር ክኾን ይኽእል ናበአን ክንኣትዩና እቲ ፀገማት ብሕፅር ዝበለ ስለምንታይ ውታት በፅሕ ኣሎ ንዝብል ካብኡ ቆፂልና ግን ማሕበረኩም እንታይ ክመስል ኣለዎ እንታይ ዓይነት ዕላማታት ክህልዎ ኣለዎ ንዝብል እስኻትኩም በቲ ተሞክሮኹም ዘደንግል ከምኡውን ሃይለ ክፍለ ንሰማዕትና ነዚ ዓይነት ርእይቶኹም ክትህብዎ ፍልጠትኩም ከተካፍሎ ደስ ብለኒ እሞ እንኳን ሓመፃኹም ሰላም ሃይለ ሰላም ሚካኤለ ቀኒልና ነዚ ማሕበረሰብና ዝገጥሞ ብድሆታት ከመይ ጌርና በቲ ቅሩብ ዓቕምታትናን ተመክሮታትናን መስሩፍ ፍልጦና ክንለዋወጥ ክንክእል ምዕሩይ ዝኾነ ማሕበረሰባት ከዓ ክንምስረት ንኽእል ኣብ ዝብል ሕቶታት ዝዓደምካ እናብል መርሓባ እምበኣረከስ let's get to the point ኣብዚ እዋን እዚ ብድሆታት ዘጋጥሞ ዘሎ ከም ዝጠቐስካዮ ኣብ ክስታት ርከብ ኣሎ ኣብ ቶሮንቶ ኣብ ቫንኮቨር ኣብ ካልጋሪ ኣብ ካልእ ከተማትን ኩሉ ክእል እንድዩ ንእሽተይ ስለምንታይ ኣብዚታት ዝበፅሕ ዘሎ እስኪ ብዘደንግል ኣብኣ ክንጅምር ሞ ድሓርይ ኣብቲ ቀንዲ እንታይ ክመስል ኣለዎ ኮሚኒቲናቱ ኣብ ዘደንግል ክኸይድ መጀመርያ እቲ ትጠቕሶ ዘለካ ጎንፅታት ኣነ ብወገነይ ክሪኦ ከለኹ ኣብ ማሕበረሰብና ጥራሕ ዝርአ ነገር ኣይኮነን ባህላየ ምክንያቱ ኣብዚ ተመክሮይ ብዝተፈላለየ ግብረሰናይ ናን ፕሮፊት ማሕበራት ብዝተፈላለየ መልክዕ ተዋሲአ ነይረ ብዙሓት ካብ ዝንኸና ዝኸፍ ብንፅታትን ሽግራትን ዝነበረን ማሕበረሰባት ትፈልጥ እየ ስለዚ ኣብ ዝንኸና ፍሉይ ጌርና ክንሪኦ ከይከብድ ማለት እየ እቲ ቀንዲ ኣብ ናን ፕሮፊት ኦርጋናይዜሽንስ ወይ ግብረሰናይ ማሕበራት ዝገጥም ሽግራት እንታይ እዩ ገዛኢ ሕጊ ክህልወን ኣለወን ወይ ባይሎስ ዝብልዎ ነገራት እጂ እቲ ባይሎስ ካብ መጀመርትኡ ትሕጁ ብግቡእ እንተዘይተዳልዩ ሓደ ካልኣይ ነቲ ባይሎስ እውን ኣብ ዝተፈላለየ እዋናት ኣፕዴት እንተዘይጌርካዮ እንተዘይ ኣመሓይሽካዮ እቲ ዝተመሓየሸ ባይሎስ ከዓኒ ኣብ ኮርፖሬት ሬጅስትሪ እንድሕር ዘይተመዝጊቡ ካልእ ተወሳኺ ክኸውን ዝኽእል ሽግራት እቶም ኣብ መሪሕነት ዝመፁ ኣባላት ይኹኑ ወይ እቲ ተራ ኣባል ናይቲ ማሕበረሰብ እውን ነቲ ዝገዝኦ ሕግታት ዘይፈልጦ እንተደኣ ኮይኑ ብፍላይ እቶም ኣብቲ መሪሕነት ዝመፁ ከዓ ተሓተቲ ምዃኖም ብሕጊ ዘሕትቶም ምዃኑ ነቲ ሕጊ ግን ክፈልጦ ኣለዎም ኣቐዲሞም ድሓር ክትግብርዎ ከዓ ኣለዎ እቲ ብዙሕ ግዜ ጎንፅታት ዝፍጠር እንታይ እዩ ሓደ ወይ ወተበር ኣብ መንጎ ሕጂ ክሊክስ ይርከብ እዩ ማሳ ሓደ ዓርኪ ክፀንሕ ወይ ብዝተፈላለየ ምክንያታት ክጎጃጀሉ ስለ ዝኽእሉ ነቲ ባይሎስ ነቲ በቲ ንሶም ኮይኑ ዝረኣዮም ነገራት ክጠውይዎ ክትርጉምዎ ይፍትኑ እዮም ሕጂ ብዚ ክላሪቲ ዘይምህላው ንፁርነት ዘይማሲ ብሩህ ዝኾነ ባይሎስ እንድሕር ዘየልዩ ኣብ ምስሓሓብ የእቱ ማለት እዩ ስለዚ እዚ ከይተገብረ ብዝተፈላለየ ትርጉማትን ድሓር ሕድሪ ተዋሂብካ ነቲ ሕድሪ ካብቲ ኣባል እዩ ዝወሃበካ ሕድሪ ነቲ ካብ ኣባላት ዝተዋሃበካ ሕድሪ ክትርጉሞ ወይ ውልቃዊ ረብሓታትካ ከተጠውዮ እንድሕር ፈቲንካ ኩርሱ ምስሓሓብ ይፈጥር እዩ እዚ ግን ኣባና ጥራሕ ዘሎ ጎንፂ ገይራ ይወስዶን ኣብ ኩሉ ዝርከብ እዩ ማለት እየ መርሓባ ሃይልዋኸ እንታይ መስል በኣኻ ኣብዚ ተመክሮ ካብ ቶሮንቶ እወ ዳርጋ ካብዚ ናይ ዘወንጌል ክብሎ ፀንሐ ፍሉይ የብለይን መጀመርታ ማይክ ሓወይ ከምዚ ዓይነት ዘተ
كوفيلنا همزخ نزرارب نتحبرت سب مالسي أنا كافلت ونا يبلون نتراتي نيشتي تموكرو ككافل مالسي كن حسب كن الله مستحبرت سبت سلة جبركا يغني اللي نعها كمون نردي رنا نزنا حنات قبرو زلان بحافظ شخا نتي حبرت سبنا تهبو زلا قلقلوتن كا بزا قد أمزي كي مسجن كو حل فايدلن مزدون قالون بخمس من لاينا زدنقل وزدنقل ونكوبلنا حسب بخمس من لاينا غا بحق صبونا قريو نقع بخمسي تراخبنا نقع تلالنا خبلو يدلي كابتي زدنقل زبولو زفل بزح يبلين من الوقت قرباني ابتناتو وسخ كبلولو زدلي اتبايلو كمزلو هوينو بزح قزي بايلو نوزينا خمان مرات ابديت كاين غوبرو نخيل غلغل نخيل ግን بايلو كي ገበረት ትብገስ ኮሚኒቲ ونارغا يبلنا نكدبلو ريلنا فلابسنا ኤሪትራዊ ማህበረሰብ ድሕርክን ሪዮ ኮይና I think تناي بايلو ጠንቁና ይኮነን ብዙሕ ግዜ ዝባስ እቲ ባይሎ ከማን ኣብቲ መጀመርታ ሳይ አይኑ ኮሶሪና ጽቡቅ ስጋዕ ዘለና ጸገም የለን ትብልካ ትኸይድ እቲ ጸገም ዝመጽእ ማዓሲ ዋላት ባይሎ ክንውከሶ ክንፍትሾ ንጅምሩን ንእሽተይ ጸገም ምስ ረኸብና እዩ ማለት እዩ ኣብ ጸገም ምስኣተና ምትህልላኽ ምስኣተና እዩ ስለዚ ከምቲ ዝበሎ ከምዛ ዓይነት ምፍንጫላት ምትህልላኻት ከምዛ ዓይነት ኣጋጣሚታት ኣብ ኤርትራውያን ጥራይ ዘጋጥም ወይ ዝተጀመረ ይኮነን ኣብኦም ዝውዳእ ኣይመስለንን እዩ ሶማላውያን ዞም ጎረባብትና ጥራይ ተኸይድካ ኢትዮጵያውያን ኣብ ላዕሊ ደረጃ በፂሖም ኣብ መጨረሽታ ግን ብከምዚ ተፈላለዮም ፋሕፋሕ ክብሉ እቲ ዝነበሮም ኩሉ ዓመታት ክማስን ንሪኢና ብተደጋጋሚ እሞ ኣባና ጥራይ ኣይኮነን ኣባና ቁርብ ፍልይ ዘብሎ እንታይ እዩ ብጀካቲ ናይ ዓቕሚ ምትሓት ንህና ብጀካቲ ኣብ ዘይጠቅም ምትህልላኽ ምእታው ካብኡ ዘይፍለውን ገለ ፖለቲካዊ ዝተንከፈ ነገራት እውን ስለ ዝርከቦ እዚ እውን ንርእሱ ነቲ ኣብ ካልእ ንሪኦ ዓይነት ፍልልያት ኣብቲ ማሕበረሰብ ኣብቲ ኮሚኒቲና ክመፅእ ኣብቲ ናይ እምነታትና ክመፅእ እውን ንርአ እዩ እዚ ቁርብ ኣብቲ ናይ ኤርትራዊ ክኸውን ከሎ ኣሰክፍ ዘብለካ ዝያዳ ካብኡ ሓሊፉ ግን ካብቲ ዘድንግል ሓወይ ዝበሎ ብዙሕ ዝፍለ ይብለይ መርሓባ ኣብቲ ፅቡቅ ኣለኹም ኣይ ቲንክ ብተመክሮኹም ፅቡቅ ገር ክንገልፅኩም ኣለኹም ምስለኒ እሞ ኣብቲ ሓፈሻዊ ሕጂ ክንዛረብ ከለና መብዛሕትኡ ገሊኡ ጀመረ ዝቐፀለን ዓመታት እንድዩ ካብ ተመክሮናትኩም ኦብጀክቲቪቲ ኮሚኒቲ ክንብል ከለና ማሕበረሰብ ክንብል ከለና እንታይ ክብል እዩ እስኪ ብዘደንግል ክዝምር ዘደንግል ነዊሕ ዓመታት ኣብ ኢድመንተን ኣብ ወንበር ኮይኑ ኣባል ኮይኑ ወላ ብትምህርቱ ውን ኮሚኒቲ ዲቨሎፕመንት ወዲዩ ስለዝኾነ እንታይ ክመስል ኣለዎ ቀዳምነት እቲ ኮሚኒቲ ክንምስርት ከለና ወይ ክህልወና ከሎ እንታይ ቀጥታት ክህልዎ ልልካ ትጅምር ዘደንግል እቲ ኣብ መጀመርያ ክስራዕ ዘሎ ስለምንታይ እቲ ማሕበረሰብ ይቆምኡ ኣለዎ ክበርህ ኣለዎ ክንፀር ኣለዎ ኣብ መጀመርያ ኣድላይነቱ ድዩ ኣድላይነቱ ስለምንታይ ማሕበረሰብ ይቆውም እቲ ናቱ ፓርፐዝ እንታይ እዩ እንታይ ክዕወት ስለ ዝተደለየ እዩ ኣብ ምንታይ ክበፅሕ ስለ ዝተደለየ ዓላማ ክብል ከሎ ዓላማ ራእይ ናይቲ ማሕበረሰብ ንፁር ክኸውን ኣለዎ ካልእ እቲ ኣብቲ ዘለዎ እንታይ እዩ ኣሰራርሓ ንኣብነት ኣሰራርሓ ክብል ከለኹ ብዛዕባ ኣኼባታትካ ንፁር ክኸውን ኣለዎ ኣኼባታትካ ኣብ መንጎ ዓመት ክንደይ ኣኼባ ትራኸብ እንታይ እዩ ኣጀንዳታቱ እንታይ እዩ ዕላማታቱ ኣብቲ ባይሎስ እውን ክሰፍር ኣገዳሲ እዩ ብተወሳኺ ኮሚቴስ ይመረፃ እየን ዝተፈላለያ ኮሚቴታት ክመረፃ እየን ሕጂ ናይ ነብሲ ወከፍ ኮሚቴ ዕማም ስራሕ እንታይ እዩ ንክንደይ እዋን እየን ማሲ ግዝያውያን ድን ቀወምቲ ኮሚቴታት እዚ እውን ክንፀር ኣለዎ ብቲ ባይሎስ እሳተን እውን ፀብፃብ ክህባ ከም ዘለወን እውን ክንፀር ኣለዎ ብዛዕባ ኣኼባታት ሕጂ ክጠቕሰልካ ከለኹ ኣኼባታት ናይ ኣባላት ጥራሕ ዘኮነስ ወርሓዊ ኣኼባታት ናይ ኣባላት ቦርድ እውን ክንፀር ኣለዎ ማለት እዩ ብተወሳኺ ክንፀር ዘሎ ናይ ቦርድ ስራሕ እንታይ እዩ እንታይ ተረኦም እንታይ ግደው ኤግዜክቲቭ ኮሚቴ ከ እንታይ እዩ ስርሓ መነመን እዮም
جزي أبت بايلوس زيتات بريهو تنصيرو خمصالو كوميتيتات قبل كله حجي ناي فاينانس ديو ناي governance كوميتي ديو قونت أنت ترخيبو تعلي شماغلون أمونغو كونفليكت انتحر ترخيبو قونت ترخيبو بخمي اللي انت عنت مفتحتات كقبر خي عدما ناي نفس وكف بالات بورد ديوم ناي كوميتيتات ون كنتصرا له بزعبا فاينانس ناي فاينانس كوميتي نتاع عمامة نبور دخل أبي ناي اواني تصبصاب تهب تعنت تصبصابات ياتهبو ورحاو تصبصابات دي تهب اب نفس وكف 3 ورح دي تهب زي تحت حجو كله بايلوس ينصر مالتي بايلوس نغزا رسو اب كندي اوان يدقم بايلوس حنساب مسقف مسبل كايو نحرشع كايو مستجزي كمعبل زلو يتبايلوس جبو وحدو ابوشت 3 ساعه 5 عمد زلو اوانسي كدوق ملك هتري لك هتحلف لك ما حيش نقرات انت اللي وقته ما حيش مس زم لو طتات انت غير كالو خاني نكوربريت ريجستر بوان محبار زيتات حجي كنصر زلو بتوسخ بزعبا ناي فاينانس نغراتو بزح غزي زواطت از ناي فاينانس يو ገንዘብ ከአኒ መነመን እዮም ስልጣን ዘለዎም ቸክ ክፍርሙ ሳዕ ክንደይ ዝኣክል እዮም ኣብ ሓደ እዋን ክፍርሙ ዝኽእሉ እዚ እውን ክንፀር ዘለዎ ነገራት እዩ ኩሉ ክፉት እንድሕር ገዲፍካዮ ጉድለት ዘይክህሉ ኣለዎም ማለት ኣይኮነን ክንፅር ዘለዎ እዩ ትመዘመር ኦኬ ሶ ኣባ ብተወሳኺ ክውስኸላ ደልና ኣብዚኣ እንታይ ማይክል ولات بايلوسون اندحر ديزولف تقبرو اورجانيزيشن نغزارس ولات عدم نايت اورجانيزيشن اندحر بستفعل مخنياتات بانكرابت خيد خل ابالاتو كبلو هون صغو يجمرو زيتات وانتي اورجانيزيشن ديزولف تقبرو لوانون بخمي ديزولف تقبرو تزلو اسات سوي تحستات كاين بخمي نابقالوت تمساسلي قبسنا محبراتي محلالة زي أبت بايلوس كسفر زلو نقراتي أقدم كاتسفرو زلكا كل خاخ فولت زلكا نقراتي بو حجي أنا بكملسني أنا منو شمو أنا بهيلون توساخ بزعو وساخ الرأس زلو دير أخيو أبقى لقلون كملسات خليها هيلوا أبقى لقلتي ريفورم جوروف تنو بعلم أبقى لقلة نايجزي من واحد يو نايجلة لومو بعد بتوساخي نزي عندرا بدقر سمع خويز جيد مسألة زرباتات مالتيو إذا بخي عكب كاتي ترانك ريفورم بايلو كوتا زيتات كارنديو نزيتات نخيمة إذا تتجبر حيش مساعة مغتصب تعمل تانك من السلة إيه جو هايلوا هو بعلها بيدوان كاس جبر ما بفلا بايلو نحكينه فوصل قناع يكون من أربعة زي دنجل ده غواين العليا بتسرح سلزولو زيادة خملو سولو يغير مبر دخونه يقول لوتي أبايلو بين خاي كوننسي ولا تي أولاد أكيكا كمان تزدلي كورم أنت أدي مليو لوت أتقبل يتخيلها ولا سوغمانسي كورم تراي ونا يكونن نالبات كاب كورن العلون كندزي كمتصالو زبلون أبقى بايلو ستكاسيو تي بايلو كسع كندتن حرك قليل كوين دلاي كاتغبرن حرك كوينو ما حقي كونن نعخا مالسي كسرق أكاز غيل نعخا تعمس حق زكاز غيل دا تسرح زل غمر كوكوا أركاز غيل نجار يسرح هذا الله بايلو حدا جزاء نجاريو عبد خوني محبر السديون أبكالي حقتات ويكا تيم ما حضر الدنبتات كم دلله كاتميل كات سنوعن حركوينو بمسورته كبايلو على كتبل أو خلوا بناس عبدي بايلو مرح لنا كتبل كمان يقلل أب حدا محبر السب تزخبده بايلو أي ما حيشني مرة يكون بايلو قرآن يكون مصحف قدس يكون دبينو زنبر جن كتب ما حيشوها قليل مالتي يكون جست كتب مالو أمز قبعة كبزح نجارات الله ولا أخيبات تصويعو تي بايلو زو كند زخر كوبلو زبل كمان أنت دي ترخيبو كان بحدش كال أخيبات ختصوع كلتا سلسة أخيبات تصوع على غنطات ونالله سلازي كم أوز قبر أنت أخوينو عندي كوميونيتي وينت محبر سب كود قوة خابز قولو تنكتات نغي عوت كابز قبروت تنكتات حدا أزي يخون زلو
بفصوم قناع يكونن حقاوي يكونن بمسورته نتي محبرسبون كعبيو زخيل زي كونس تشرشو كقتلو زخيل أسرار حيسو فصوم كازي حقاوي يا ኣባላ ብተወሳኺ ሱት ተንከፋኔራ ዝደንግል ከንፋኔራ እቲ ባይሎ ሕጋውነት ክለብስ ኣለዎ ዶ ብሎየር ተፈሪሙ ተሓንቶይ ጠቐስካያ ኸማን እቶም ኣብ ቦርድ ምረፁ ካብኡታት ካብታ ሕጋውነት ተወፂኦም ብሕጊ ክሕተቱ ከም ዝኽእሉ ክፈልጡሎ ኢልካ ጠቂስካያ እሞ ከመይ ትሪኦ እዛ ናይ ዘደንግል ሓንቶይ ተንከፋ ዘረባ ከዚ ብጣዕሚ ኢምፖርታንት እያ ኣብ ገለገለ ኣሽሓት ዘለዎ ገንዘብ ማሕበረኮም እንድሕር ኣብቲ ውሽጢ ቦርዱ ኮይኑ ሕጂ ኣብ ቦርዱ ስለንዛረብ ዘለና እምበር መንበሩ ሓላፍነት ኣለዎ ዝኾነ ግን እቲ ኣብኡ ድምረፅከ ፅባሕ ዝኾነ ነገር ክህሉ ከሎ ብውልቀት ትገበሮ ብሕጊ ክሕተት ከም ዝኽእል ብሕጋውነቱ ክለብስ ኣለዎ ትባይሎ ክትጅምራ ትኽእል ኢኻ ነዘነግልካ ክትምላኣሉ ትኽእል ኢኻ እንድሕር ኣብ ይተላትካ እንታይ ድዩ መስለካ ማይክ ሓወይ ማለሲ ስርቂ ብዘይ ሕጊ ኸማን ወላ ሕጊ ተደይብልና ኸማን ሕልናኻ ባዕሉ ፅቡቕን ክፉእን ነግረካ ጀስ ከም ትሕተት ስትፈልጥ ኢኻ ንድሕር ትሰርቕ ኮንካ ገና ከምኡ ክትሓስቦ ከለኻ ከም ትሕተት ትፈልጥ ኢኻ ፀቢዕካ ብመሰረቱ ግን እዚ ናይ ምፍላጥ ሕጊ ናይ ምፍላጥ ጉዳይ ስለ ዝኾነ ብመሰረቱ ድኾነ ናብቲ ኮሚኒቲ ዝኣቱ ወይ ከዓ ከገልግል እየ ዝብል ሓደ መሰረታዊ ዝኾነ መባእታዊ ዝኾነ ስልጠና ክወሃብ ኣለዎ ብሓፈሻ ኮሚኒቲ ብኸመይ ይምራሕ ሕግታት ናይቲ ኮሚኒቲ ከመይ ይመስል ከምፅኦ ዝኽእል ሳዕቤናት እንታይ ይመስል ብዘይግቡእ ንድሕር ኣኺድካ ብሓፈሻ እዚታት ከብል ይኽእል ኣብ ከምኡ ኣብ ስርቅን ኣብ ገለን እንድሕር በፂሕካ ግን ባዕሉ እቲ ሕጊ እንታይ ዝብል መስለካ ሕጊ ኣይፈልጥን ኢልካ ይምሕረካን ማለት ኣነ ኮ ስለዘይፈለጥኩ እየ ሰሪቀ ስለዝበልካ ካብቲ ሓታትነት ነፃ ትወፂኢኻ ማለት ኣይኮነን እዚ ስርቂ ካልእ ርእሱ ዝኸኣለ ጉዳይ እዩ ክለብስ ኣለዎ ሪኢኻ ትደለኻ ኢልዋ ሕጋውነት ክለብስ ኣለዎ ሪኢኻ ትብል ዘለኻ እወን ሕጋውነት ክለብስ ኣለዎ ክፍለጥ ኣለዎ ግን ካብኡ ንላዕሊ ግና እንታይ ዝብለካ ዘለኹ እቲ ስርቅን እቲ ዓመፅን ኮኔልካ ትገብሮ ጥፍኣት እምበር ሕጊ የፍቅደለዩ ኣየፍቅደለይን ኢልካ ተመራሚርካ ትገብሮ እውን ኣይኮነን ምናልባት ክፍለጥ ዘለዎ ግን ኢኖሰንት ዝኾነ ጌጋታት ኣሎ ማለት መሲልካ ትገብሮ ግን ሕጊ ዘይድግፎ ካብ ስርቅን ካብ ገለን ወፃኢ ኸማንሲ ነዚ ኮሚኒቲ ክጠቕሞ እየ እንዳልካ ግን ሕጊ ዘይፈቅዶ ነገራት ትገብር ምእንቲ እዚ ነቲ ሕጊ ኣየናይ ሕጊ ዝፈቅደልካ ኣየናይ ሕጊ ዘይፈቅደልካ ስጋ ዓበይት ናትካ ሊሚቴሽንስ ክትፈልጥ ምእንቲ ግን ፅቡቕ ስልጠና ብፍላይ ገለገለ ኣብ ከምኡ ዓይነት መባእታዊ ፍልጠት ዘይብሎም ንመጀመርታ ግዜ ዝኣትዉ ዘለዉ ከገልግል ንሕብረተሰብ እየ ዝብሉ ዘለዉ እንተደኣ ኮይኖም እቲ ማሕበረሰብ ስልጠና ክህቦም ነቲ ሒዞሞ ዘለዉ ዝበቅዕ ኣፍልጦ ንክህልዎም ዝሕግዝ መባእታዊ ዝኾነ ሓበሬታን ወይ ኦሪንቴሽን ዲና ንብል ስልጠና ዲና ክንብል ክህቦም እዚ ቁኑዕ ኮይኑ ይስማዓኒ እዚ ማለት ግን ንስርቅን ዓመፅን ሓሲቡ ዝመፀ ወይ እውን ከምኡ ዓይነት ክዋፈረ ኢሉ ዝሓሰበ ግን ሕጊ እውን ኣይክልክሎን እዩ ድገበርካ ተገበርካ እሱ ናቱ ናይ ሕልና ጉዳይ እዩ ተሓታትነቱ ከዓ ዘይተርፍ እንድሕር ተረኺቡ ይሕተት እዩ በሲጥ ኦኬ እሞ ኣብታ ክስታይ ክንከይድ ኣብታ ብሕቶታት ክንደይ ክመልሰልኩም ድሕራይ ከዓ ጀነራል ናትኩም ሓፈሻዊ እንታይ ክመስል ኣለዎ ኢልኩም ክትብኑ ትኽእሉ ኢኹም ማለት እዩ ካልኣይ ኣማኻሪ ሽማግለ ስጋብ ክንደይ ኣገዳስነት ኣለዎ ኣብ ሓደ ኮሚኒቲ እታ ኣማኻሪ ሽማግለ ኸ ኢንዲፔንደንት ዶ ክትኮኑ ኣለዋ ካብቲ ቦርድ ነፃ ኮይና ኣብ መንጎ ህዝብን ኣብ መንጎ ምምሕዳርን ትርኢ ዶ ክኸውን ኣለዋ ዘደንግል ኣገዳስነት ናይ ኣማኻሪ ሽማግለ ከመይ ይመስለካ ወላማኻሪ ሽማግለ ክህሉ ዘይክህሉ ክእል እዩ ኩሉ ማሕበረሰብ ክገብሮ ኣለዎ ማለት ኣይኮነን ንኣብነት ኣባና ኣብዚ ናይ ኤድመንተን መብዛሕትኡ ግዜ ገለ ጎንፂ ወይ ምስ ኣባላት እውን ናይ ኣባላት ኮምፕሌንትስ እንድሕር ተረኺቡ ከምዚ ኣተዓራቂት ዓይነት ሽማግለ ትገብር ኢኻ እቲ ዘለዓለ ስልጣን ዘለዎ ግን እቲ ቦርድ እዩ ብሕጋዊ መልክዕ ተሓታቲ እቲ ቦርድ እዩ ሕጂ ካብ ቦርድ ንላዕሊ ስልጣን ክህልዎ ዝኽእል ካልእ ኮሚቲ እንድሕር ፈጢርካ ኣብ ጎንፂ ዘእትወካ ምስሓሓብ ከምኡኻ ክትፈጥር ሲ ቅኑዕ ኣይኮነን እታ
تحتو انت أما خارتي نمنتاي مقرون قائي تعتو ووانا انت استفعل عليه حجي كونسلتانتس هاير كتقبر تغلي كترصرالكا تما خرج ماغلي بهلاي دعلتهم باور نايت بورد خيكونه اما خرج ماغلي حدا كتماتات እቲ ቦርድ ንህዝቢ ደይሰምዕ ቦርድ ኸውን እታ ማኸር ዝማግለ ህዝቢ መንበር ክሓትት እንድሕር ኮይኑ እንድሕር ደይሰምዖ እቲ ቦርድ እንታይ ይገብር ኣብ ማኸር ሽማግለ ተልዮ ግን ኣትሊስት ኣብ ማኸሮም ኣሎ ዓገብ ክብል ይኽእል ኣብ መንጎ ክልተ ማለት እዩ ንኸማይ ኢላ ሓይተካ ሞ ኣድላይነታ ብኣንድ ሕትሪ ኣኹን ካስኻ ዳት ውድ ቢ ፋይን ቱ ወፈላለየ ይኽብለካ ኢለ እቲ ኣማኻሪሲ ዝተፈላለየ ምኽኒት ፐርፐዝስ ክህልዎ ክእል እዩ ካብቲ ቦርድ ንላዕሊ ግን ክኸውን ኣይክእልን የዘብርክ ዘለኹ ካልእ ክብለካ ዝደሊ እቲ ኣባል እንድሕር ብደገ ኮምፕሌን ዝገብራሉ እቲ ቦርድ እዩ ኣድረስ ክገብሮ ዘሎ ንኣባላቱ ዘይሰምዕ ቦርድ እንድሕር ኮይኑ እንታይ ትገብር እሱ ሕጂ በቲ ሕጋዊ መንገዲ ኢኻ እቲ ኣባል ክሓትት ዘለዎ ሓትት ኣለዎ ኣንዋል ጀነራል ሚቲንግስ ይግበር እንዲ ድሓር ኣብቲ ባይሎስ ሕጂ ኩሉ ሓደ ብሓደ ይሓልፍናየን እምበር ንኣብነት ህፁፅ ዝኾነ ኣኼባታት ክፅውዓሉ ዝኽእል መንገድታት እቶም ኣባላት ቦርድ ክሓቱ ክእሉ እዮም ምስቲ ኣባል ዝሰማምዑ ተልዮም ኣባላት እውን ህፁፅ ኣኼባ ዝሓትሉ ክንዲዚ ዝኾነ ኣባላት እንተደኣኒ ሓቲቶም ፍሉይ ዝኾነ ኣኼባታት ተገይሩ ኣብቲ ውሽጢ እቲ ማሕበረሰብ ዝርከብ ኢሹስ ጎንፅታት ድዩ ዘይምርድዳእት ክፈትሖ ሓላፍነት ናይቲ ቦርድ እዩ انت ريغورو خا انت I'm talking about the hard question because I got him in you سلا دغاطم سي how do you prevent this ነገራት ድሕር ሓደ ቦርድ መጽካ ብተፈላለየ መገዲ ይጋገህሉ ኣማኽር ሽማግለ ተልዩ ሓደ ካብቲ ዓገብ ክብል ኽእል ኣብ መንጎ ህዝብን ኣብ መንጎት ቦርድ ማለት እዩ እንድሕር ደይብሉ ግን ኣብ ነገነ መይከ ኣኼባ ተይልካ ተኣኪብካ ካልእ ንኸማይ ሓይተካ ሞ እንድሕር እፍ ዝበሃል ሕቶስ ብኸመይ ኢልና ንምልሶ እዩ ትሕቶ ሃይለኽ ምለስ ድሓን ሃይለኸ ካብዛ ናይ ዘድንግል ተፈልየት ብዙሕ ግዜ እዚ ኣድቫይዘሪ ኮሚቲ ወይ ኣማኻሪ ኮሚቲ ኢልካ ይረአዩ መዓስ ይመስለካ ዝመፅእ ፀገማት ኣብ ዘጋጥም ግዜ ዝመፅእ እቲ ማሕበረሰብ ህርኩት ምስ በሎ ይእከብ እሞ መጃኻትኩም ንዑ ድሓን በሉ ልብም ዝበሉ ከዓ ንግበረልኩም እሞሳቶም ከዓ ቀስ ገይሮም ዋላ ንዓኹም እንዳማኸሩ በቲ ይገብሩ ሕጂ ልዕሊ እቲ ሕጊ እውን ኣይኮኑ ንሳቶም ዘማኽሩ ዝለዓለ እኮ እቲ ሕጊ ኣሎ በቲ ሕጊ ንሕር ክንከይድ ፈቲና ሰጢልና በቲ ባይለው እኮ እቲ ሕጊ እኮ ካብ ማንም ላዕሊ ኣማኻሪ እኮ ጀስ ንዑ እንድሕር ተወኪስናዮ ማለት እዩ ግን ንሕና ካብ መውፅእ ፀገማት በቃ ኦኬ ብከምዚ ክሰርሓልና ይከኣልን ብከምዚ ከብሉ ይከኣሉን ናብ ቤት ፍርዲ ከይድ እዚ ጉዳይ ከምዚ ክኸውን እዚ ጉዳይ እንታይ ንግበሮ ነገራት ክነዝሕል ኦኬ እምበር ሓደ ኣድቫይዘሪ ኮሚቴ ንግበረሎም እሱ ይከታተሎ ሕጂ ነቲ ኣድቫይዘሪ ኮሚቴ እውን ዋላ ኣብ ኮንፍሊክት ኦፍ ኢንተረስት ይእቶ እንድሕር ንዘድንግል ደጊፉ ንዓይ እንድሕር ዘይደገፈ እቲ ኣድቫይዘሪ ኮሚቴ ናይ ዘድንግል እዩ መዓሰ ባዕሉ ደምፆም እንዲ እየ ድብል ወይ ከዓ እናታቶም እንዲኦም ገለ ኣነ ፀገም ስለ ዘለኒዮም ንዓይ ዝቋየቁኑ ዘለዉ ኣይትብልኒ ኢኻ ኣይዕረን እዩ ዜሮ ምክንያቱ ስ መጀመርታ ንኩሉ ዝኣስር ሕግታት ኣሎ ባይለው ኣሎ ትታሽሙ ዋላ ኣብቲ ህፁፅ ኣብቲ ኣኼባታት እውን መን ከብል ኣለዎ መን ክፅውዖ ኣለዎ ፀገማት ብዝርከብ ኣባላት ዶ ቦርድ ዶ እንድሕር ቦርድ ምስምማዕ ዓብዮም ቀልጢፎም ናይ ህዝቢ ኣኼባ ክፅውዑ ክእሉ እዮም በቲ ባይለው ዝፈቅዶ ማለት እዩ እንድሕር ዋላ እቲ ቦርድ ተሓቶ ያበይ ምስልካ ሃይለ ቦርድ እንድሕር ክሰምዓካ ደይ ከኣለ ኣብ ገለገለ እንድሕር ሪኢኻ ግጭት ክመፅእ ከሎ ዋላ ኣብዚ ናይ በዓል ኣሜሪካ ተረኣየ ኣማኸርቲ መፁ ወይ ሽማግለ ፀዊዖም ከም ዝገበርብሉ ቦርድ ኣገዳስነት ኣለዎ ዶ ኣማኸሪ ሽማግለ ኣብ ከምዚታት የድሓተኩም ዘለኹ ንምንታይ መስለካ ኣገዳስነት ዝህልዎ ሕጂ እንታይ መስለካ ከምዚ ሽማግለ ሰብኣይን ሰበይትን ምስ ተባእሱስ ሽማግለ ትገብር ደተዓርቆም ሽምግልዎም ገለ ትገብር ስ ሕጂ ክሰምዕ እንተ ደኣ ክኢሉ እቲ ዝተሃላለኽ ደሎ ክልተ ጉጅለ ሓደ ቦርድ ኮይኑስ ናብ ክልተ ይምቀል እሞ እንድሕር ደኣ ኦኬ በዚ ዝበሉና እምበኣር ንግደፎ እንድሕር ክብል ክኢሉ ልብዕብ እዩ የስ እንድሕር ደኣ ክተሃላለኹ ደልዮም ግን ንዕኦም እውን ነጢሮምሲ ናብ ካሊእ እዮም ዝኸዱ ናብ ካሊእ ምትህላኽ እዮም ዝኣትዉ ናብ ቤት ፍርዲ እዮም ዝኸዱ ትርጉም የብሉን ስማዊ ምህላዊት ናቶም ዝኸውን
Go ahead ዘደንግል ትምላስ اوكي زدنقل I think ኣብዚ ክዝከር ዘለዎ እንታይ እዩ ንረብሓ መን እዩ እቲ ዝፍጠር ዘሎ ጎንፂ ንረብሓ መን እዩ እቲ ቦርድ ተመሪጩ ወይ ቦርድ ኮይኑ ከካይድ ሓላፍነት ተዋሂቡ ዘሎ ሕጂ እቲ ቀንዲ ብዚ እቲ ረብሓታት እዩ ክዝከር ዘሎ ኣብኡ ምስ ኣተዉ ካልእ ሸገዳይ እንድሕር ኮይኑ እዚ ካብቲ ሕጊ ወፃኢ ከምዚ ክጥቀስ ዝፀንሐ ዓመፅ እዩ ማለት እዩ مرحبا نتا أمخاري تشماقلون مايك مالسي كسمعوا تخيلهم ترايمبرغ حد يوم نحر كسمع زي كيلو لعلينا يكون كلنا نحن هنا بورد يندوبا وعلي تعطي مهن لاواجن حدا جزء حجي أبزل خو عدني ريو حجي نيرو مهني عمتات أقداس نتون بزح صرح نيرو أكشل لوتو دقورو لوان نيرو بري أبكال ختمات فلت أكلني كابتن كوريك نجركا مايك دحن أبكم حجي نحنا زيناي فينانساون محدراون تقاضى صاريت كوميتي تبعي الناسي نسرح نيرنا اوكي رويس اجمكا افتي كوميتي رينا حجي يترف دغدا نحنا كعريو نحجزهم سي نحنا الناس اللي زي تسمع معنا وكغير هيك قال نحنا ونسي قلينا ناي قليهم دقفت خوينا قليهم كان يحلنا قلينا غانا حلنا دق نحلنا انا سبات كوينا حجي ولا حدا جزء صبغي تدع صبغ كسر حالك خيلكو ادفايزري كوميتي ونا يدلني قالونا يدلني كوميتي لحد صبغ خيل الله خوين اذا حرت صبغ زي كي دلو خوينو كن اتا ادفايزري كوميتي امچرشا باور ناتا سقعبي متطي سقعبي متط لعل بورد يكونتن ولا تكون بر لعل بورد يكونتن اب قدم حقي سلازي انا تاعزبل مجمرتا نحقي نتزوق انا نتبعلنا زلفنا حقي تمأزز تخن كوني زقبعنا كاو حليفوها أنا انتهي يبل أب حبرة سبنا تعب دخام دولو حجي سأجمعت على اللويل كان دار أخايو نتوسوز قالوا إلو زمصروتو مع حبرة سب وي كوميونيتي هاي قطعة أوروني ولا نجارات دا نجار كايم كمان إذن سأجمع اللون دال كايم كمان سي تسألعته خونو ديوم ديداليو وي شوهات دي بلوم نتي زخيد زلو قلتات كأرمو كمان أيا بلني سلازي كاب أدفايزري كاب قلن العلي حبرتسب جيجا خفصم كلوبتي تاشو قلطيفو مصيو نتو كوميونيتي ناتو ناتيلو تقاصاصيرو جس حقو خحلو كوميونيتي خحلو يتي زبلص زياده دوري قطولكم دي غزي زلي تا قدام كاتا خليت كمان تا ادفايزر كوميتي ابصقم طرح حيكونت كسرح كله انا قلقل يري توسن اوان ادفايزر كوميتي اوسو قفلت لي كاب عينا خمن ريالكا حزبي مش خسرت ليها من يدري ابن وي ميديا يدريو ابزع عد معول عدي ميديا حبرتسبنا لمدن زفاع كابت درانيو تمكرو مالتي جنت ادفايزر كوميتي كمان نتاش ما قال لي تسرح ولاون قال نغرات كله حاجه زي تخوناندو وي كحطو كله انت خمس نقبر على انت هاي مسلو كلهم حاجه زي كونت ادفايزر مركز نو نغري يفتح يكون اب صبقون تغلغل دو صبق انزيا صبق تايمس لك حجي نايتو مكروز لهم سبات نابنت أبصب كل الكوميونيتي سموزلي ناس راح يخلو حدا زخونه نجار مصمو ولا تشالنجينج زونه ولا ناي فاندينج حتى خون خاليو ناي اكتيفيتيز حتى خون خاليو قال صقمات ونا له رؤي صقم نتي بورد فنجال زي اتو جن كا بسلات زدلي مخري وي كا فلطت زدلي مخري نحر الله خوينو وا انتم سبات كمز خوينامو زي اسب خمين حلفه او كمز حجي علينا ثلاث داس بقاله أدلاينت كله خيري ناتو تزبولو تسمع الناس اللي زركب هذا دنقل خير جزي قطب لكم غريتا قولوا من زرنقل أبديارو يتولات كارا أبت بوزيتيف كمان حاجز قبر تا أما خريج ما قال لي advisor committee ከምዚ ተقصو ዘለኻ እቲ ገፈፍ ብደገ ዝስማዕ እናምፀት ምስ ቦርድ ክትተሓባበር ፅቡቅ እዩ ኣነ ግን እንታይ ዝብል بمجمرة البورد أم مجمرة كمسخلو كساب أبقليو بطاطاسي قال محل خاطوري له نحنا نزح جزء كنا قلقل نز محبر سب زخ كنا قلقل محلنا نأتو إلين محلا زأتو له مالد جيت خبر زلوا النجارات انتايو حدثه ما تخلو وجبو من محل لاف كله مسجار
እሶምን እሳቶምን እንድሕር ዘይፈልጥዎ ኮይኖም ናን ፕሮፊት ግብረሰናይ ዝኾነ ማሕበር ብኸመይ ይመሓደር ኣብቲ ቦርድ እውን ክመፁ የብሎም ዋላቶም ዝመፁ ሰባት እውን ዓቕምታት ኣገዳሲ እዩ ኣብኡ ድመፁ ሲ ዓቕምታት ኣገዳሲ እዩ ኮሚትመንት ኣገዳሲ እዩ ንሓቅን ንፍትሕን ጠጠው ክትብል ምዃንካ መብፃዕና ኣትኻ ተኣትዎ ነገር ሓላፍነት እዩ ሕጂ እዚታት ብዙሕ ግዜ ንጋግእ እንታይ እዩ ሓድሽ ቦርድ ይመፅ እሞ ኩልኻ ሓደ ሓደ ዋና ኣብቲ ስራሕ እውን ምፍልላይ ኣለዎ ምክንያቱ እቲ ቦርድ እንተደኣኒ ማሴ ፈፃሚ ኣካል ኮይኑ እንድሕር ስራሕተኛታት ዘይብሉ ኮይኑ መብዛሕትኡ ግዜ ፈፃሚ ኣካል እዩ ማለት እዩ ስለዚ ኩሉ እቲ ክግበር ዘለዎ ነገራት እቲ ቦርድ እዩ ዝገብሮ እቲ ቦርድ ገዛኢ ቦርድ እንድሕር ኮይኑ ወይ ጋቨርናንስ ቦርድ እንድሕር ኮይኑ ሰራሕተኛታት ይህልዎ እቲ ኤግዜክቲቭ ዳይሬክተር ድዩ መራሒ እዩ ኮኦርዲኔተር ናይቲ ፕሮግራም ናይቶም ሰራሕተኛታት ንሱ ጥራሕ ናቶም ሰራሕተኛ ሕጂ ክፈላለ ዘለዎ ነገራት እዩ እዚታት ግን ኩሉ ኣብ መጀመርታ ክርከቡ ከለዉ ክፀፍፍ ዘለዎ ነገራት እዩ ፈሊጦሞ ካእትዉ ዘለዎ ነገር ኣባና እንታይ ይርከብ ኣሎ እቶ ኩን ተባሂሉ ተደፋፊኡ ዝኣቱ እዩ መርሓባ ሓበሬታ ደፋኣኩም ኣለኹ በርከት ዘደንግል ስለ ዝደበልካኒ እዩ ኣብታ ነጥብ ደምፀኸያ እቶም ተቆፂሮም ዝሰርሑ ኣብ ገለገለ ዝስማዕ ኢንስትሮፍ እቶም ኤሌክትሪክ ኮይኖም ደስጅን ዝገብሩ እቶም ተቆፂሮም ዝሰርሑ ሳምታይምስ ወሰንቲ ኮኑ እዚ ቅኑዕ ዶ ጉጉይ ከምዚ ጠቕሰልካ ዘለኹ እንተዳ እቲ ቦርድ ጋቨርናንስ ቦርድ ማሕዳሪ ቦርድ ኮይኑ እቲ ሕጋዊ ሸነኻትን ፀብፃባት ናይቲ ሓላፊ ናይታ ስራሕኒ ፀብፃብ ዝሓትት እጂ እቲ ኩሉ ምምሕዳራዊ ዝኾነ ነገራት ኣድሚኒስትሬቲቭ ዝኾነ ስራሕቲ ናይቲ ማሕበረሰብ እቶም ሰራሕተኛታት እዮም ዝቆፅሩ ዘብሉ እጂ ሓላፊ ኤግዜክቲቭ ዳይሬክተር ንበሎ ኮኦርዲኔተር ሓላፊ ናይ ካብ ሓደን ላዕልን ሰራሕተኛታት ኣልዮም እቲ ሓላፊ ነቲ ቦርድ ተሓታቲ እዩ እቶም ሰራሕተኛታት ከዓ ተሓተቲ ናይቲ ኮኦርዲኔተር ወይ ናይቲ ኤግዜክቲቭ ዳይሬክተር እዮም ዝኾኑ ሕጂ ክፍለ ኣለዎ እቲ ስልጣን ሕቶይሲ እቲ ሮል ናይ ሰራሕተኛ ኣብ ደሲጅን ሜከር ኣይኮም ተኣዚዞም ክሰርሑ ከለዎም ርከብ ገለ ዝረአ ዝስማዕ እቶም ኣብሲ ተቆፂሮም ዝሰርሑ ወሰንቲ ኮኑ እቶም ተመረፁ ይኮነን ወሰንቲ ዝኮኑ ዘሎ ዝስማዕ ሞ ኣብ መንሽሙ ክኸይድ ኣብቲ ተወሳነ ትብሎ ዘለካ ግን ክፍለ ኣለዎ ደሲጅን ሜከርስ ሕጂ decision makers ንመዓልታዊ ስራሕቲ እንድሕር ኮይኑ ንመዓልታዊ administrative ስታት እንድሕር ኮይኑ ምምሕዳራዊ ነገራት ናይቲ ማሕበረሰብ እንድሕር ኮይኑ ናይ ግድን ይቁስን ምክንያቱ ጠጠው ክብሉ ይክእሉን እንተደኣኒ ጋቨርናንስ ዝኾነ ማሕዳራዊ ዝኾነ ውሳኔታት ክውስኑ ሆኖም ናይቲ ቦርድ ሓላፍነት እዩ ንዕኡ ምክትታል ከዓ እቲ ቦርድ ኣብዚ ኣነ ቁርብ ከብልልካ ደሊ ማይክል እንታይ እዩ ቁርብና ሃይለ ዳ ግዜ ምፅኾ ኣብዚ ከነብሎ ዘለና እንታይ እዩ ኣብ ደገ ዝበሃል ገለ እዚታት ብዙሕ ግዜ ብሕብረተሰብና ዘጋጭ ዘሰሓሕብ ዝኸይድ ወረታት እዩ እጂ እቲ ብደገ ዝነፍስ ንፋሳት እናበልና ኣብ ክስታት ኣብ ኣኪዜሽንስ ገለ ክንከይድ ኮይና ንሱ ኣየገስግሰናን ወገን ካብ ደገ ሕጂ ዘደንግል ዝኾነ ነገር ድስማዕ ሕጂ እንድሕራ ሰሚዕካዮ ኦፕንነስ የለን ኣብ ሕብረተሰብና ኮሬክት ሚ ፋም ሮንግ ትራንስፓረንት የለን ዚስ ዘ ፋክት ሕጂ ብሓፈሽኡ ሰብ ዛረብ ስለ ዝብል ዓዊሉ ግን ተባዓት ሃልዮ ገለ ግን ኣይዛረብን እዩ ሕጂ ዝብለካ ዘለኹ ኮይኑ ኮይኑ ዛረበካ ዘለኹ ከምዚ እንተኮይኑ ኸ እንታይ ሓላፍነት ኣለዎ ትቦሪ ደምፃልካ ዘለኹ ነው ሕጂ ዝኾነ ነገር ኣብ ደገ ዝዝረብ ገለገለ ሓቅነት ኣለዎ ገሊኡ ሓቅነት ይብሉ ክዛረብ ክእል እዩ ሕጂ ግን ኣብቲ ኮሚኒቲ እንታይ ክመስል ኣለዎ ምሕዳሩ እንታይ ክመስል ኣለዎ ተቆፂሩ ዝሰርሕ ሰብ እንታይ ሓላፍነት ክህልዎ ኣለዎ ንምፍላጥ ኢላ ሕተካ ዘለኹ ሞ ኣብ ሃይለ ንኽድ ሃይለ ብሕፅር ዝበለ እንታይ መስለካ ማየክ ሓወይ ልክዕ ካብዛ ዘድንግል ዝበላ ኣይፍለን እዩ እቲ ውሳኔ ብመሰረቱ ናይ ቦርድ እዩ ሕጂ እቲ ኤግዜክቲቭ ዳይሬክተር ስራሕ ከፅድቀሉ ናብቲ ቦርድ እዩ ዝመፅእ እሱ ዘየፅድቀሉ ስራሕ ኣይሰርሕን እዩ ሓፈሻዊ ሕጂ ኣብቲ መዓልታዊ ስራሓት ብከመይ ትግብሮ ንኣብነት ሕጂ ንበል ሎሚ ዓመት
بسبعان حموشتن شح وي بميت شح إذن كنجزء لنا إيلو تبورد ندحر وصينو بخمس غنم عايشوا لنا ندحر إيلو وصينو دحريو إذا سرح زنمان يزواب نتي إكزيكتيف دايركتور تي إكزيكتيف دايركتور بتوم أبتحتي زلو أكاونتانت ديوم سكرتاري ديا كالو ديو غيرو نتي تبع نت بورد دلي ودلو سرح تفص عملناتو يرغاغص أبز حجي وا نحنا خمزين دينا وصينا اسكي ገንዘብ ክትውፁ ከለኹም ንገሩና መን ከምዚ ዕድጎ ካበይ ከም ትዕድጎ ዝቑሑት ከምዚ ንገሩና ከምዚ ገለ መዓልታዊ እንዳኣተው እንድሕር ጣልቃ ዝኣተውን ኮይኑ ክሰርሑ ይክእሉን እዮም ኦኬ እሱ ብሓፈሻ እዝን ይገበር ኢሉ ጀስ ሓደ ዓብ ውሳኔ ሂቡሎ እቲ ቦርድ እዝን ክግበረልና ንደሊ ኣለና ድሕሪኡ ግን ነቲ ኣብኡ ብመዓልታዊ ደረጃ ተቆፂሩ ዝሰርሕ ዘሎ እምነት ከንብር ኣለዎ ንዑኻ ደሊጌት ክገብረሉ ስራሕ ክገድፈሉ ኣለዎ ምንቱ እዩ ተቆፂሩ ዘሎ ሶ ኣብዊት ዝፈላለ ሕጂ ኣነ እንታይ ርኢ ነይረ ምስለካ ኣብ ቶሮንቶ ኣብ ዝናሃና ቶሮንቶ ከም ስርዓት ኤግዚክቲቭ ዳይሬክተር ቆፂሮም ሰራሕተኛታት ነይሮሞም ገለገለ ብሰላም ዝሰርሕ ነይሩ እቲ ሰራሕተኛ ይኹን ዋላ ኤግዚክቲቭ ዳይሬክተር ኣብ ሓደ እዋን ቁርብ ገንዘብ ተረኺቡ 150,000 200,000 ኦኬ ነቲ ኦፊስ ኩሉ ኣቑሑቱ ክቅይር ገለ ክቅይር ዘኽእሎ ነገር ምስ ተረኽበ ዕድግታት ተጀሚሩ ዋ እዚ እኮ ትዕድግዎ ከለኹም እኮ ከመይ ጌርኩም ክትነኽብሩና እኮ ነይሩኩም እዚ እኮ ካብ በዓል ክስቶ እኮ ክትገዝእዎ ምኽኣልኩም እዚ ሞ ከምዚ ኮይ ኮራፕሽን ኮይ ብከምዚ ጥራይ ኣብ መጨረሻ ነቲ ተቆፂሩ ዝነበረ ኤግዚክቲቭ ዳይሬክተር ኣባሪሮሞ ወፂኡ ኦኬ ስርሑ ክሰርሕ ሲ እምነት ኣይግብሩ እንድሕሪ ባዕሎም ኣትዮም ሞት ስራሕ ኣብ ዕድጊ ባዕላቶም ኣትዮም ኣብ መሸጣ ባዕላቶም ኣትዮም ኣብ ጨረታ ባዕላቶም ኣትዮም ሕጂ እቲ ብደገ ሕጂ ዝሰምዕ ዝነበረ እንታይ ዝብል ዋ ነቶም ሰባት ዘልገስዎ ነቲ ኤግዚክቲቭ ዳይሬክተር ዘልገስዎ እኮ ክሰርቁ ምእንቲ እዮም ጌጋ ዘረባታት ዝናሕ ማለት እዩ ኦኬ ዳዚት ሕጂ ብርግፅካ ናብ ከምኡ እዩ ዝወስደካ እንድሕር እቲ ዝነበረ ኣሰራርሓ ኣፍሪስካ ኣብቲ ኤግዚክቲቭ ዳይሬክተር ክሰርሖ ዝግብኦ ስኻ ከም ቦርድ ሜምበር ኮንካ ወይ ከም ቸርፐርሰን ኮንካ እንድሕር ኣቲኻዮ this is corruption this is conflict of interest yeah كلتا نطبل لو أنا قرب أبزي كستاي كبلن زدل بزعبا صراحة بزعبا أبالات أبدأ كومبلين كو قبرو خلو قبرو تبلو نعمنا تابزي نا أدمنتن نحنا مسرح له أبال كما يجرو ناتو ريتاتات وي كومبلينتس نابوري محلال بالصحف زري وزلو نقرات مخالف of course دلوات ندحر كوينم بالصحف نابور كقرب ولو ما سألوهم ترى زي كونس عدل لهم كم خجبروا أبت بايلوس وسفيري عجتهم أبالات إزاي خجبروا اندحر زي دلوات كوينو بلا بيلو أبدك ورا منزع السون جزارسو مسرة زي بلو قصتاتي مسرة زي بلو نجراتي بايتا كم يجرون كومبلينتس ناتهم ويكرت هتات ناتهم يسمعوا قرب مع زغط بايتا تقبر له مالك عدسي كلا أبتا ناي هاي لزبال أبزع بازي ناي بورد تي اكزيكتيف دايركتور ديليجيتد مسكوني نبورد وانت أبزع كقرب له مالك يس أبلات بورد حجي تي نزز أكل جنزب أفكيدنا نقميت أفيو ساب رسيت كي ترفون كريو كحتو غلي يس مثلا أبتا نيكس كوشن يا زيات متاعنا حجي thank you for following our صغار auditor very important ኣብዚ ሕጂ ሪኦ ኣብ ገለገለ መብዛሕትኡ ደባእስ ገንዘብ ሓደ ከዓ ፓወር ክኸውን ይኽእል እዩ ፖለቲክስ ኦዲተር ሃየር ኮይኑ ብጣዕሚ ከቅርቦ ከሎ ንህዝቢ እንታይ ዓይነት ኦዲተር ክህልዎ ኣለዎ ፕሮፌሽናል ኦዲተር ክኾን ኣለዎ ኣካውንታብል ዘሎ ኦዲተር ክኾን ኣለዎ እንታይ ክኾን ኣለዎ ኢልካ ትሓስቡ ዘደንግል ቀፅል ኣርሓ ወል ኣብዚ ተመክሮና ከም ዝተቆስኮልካ እከለኹን እዩ እቲ መብዛሕትኡ ግዜ ሕጂ ግን we want to talk about one for all ሕጂ ክመሓየሽ እንሕራለ ኮይኑ እንደልየሊ ኢና ኮይና ሕጂ ኣብዚ ዘለናዮ ናይ ገዛእ ርእስና ኦዲት ኮሚቴ ኣለና ሕጂ እታ ኦዲት ኮሚቴ ደቃይቅ እትርኢ ፋይናንሻል ኤክስፐንስስ እትርኢ ንኩሉ ምንቅስቃሳት ናይቲ ማሕበረሰብ እትከታተል እዚኣ ኢንዲፔንደንት ድያ ሕጂ እዚኣ ብኣባላት እያ ትምረፅ ኦኬ ብኣባላት ተመሪጫ ነቲ መዓልታዊ ውስጣያት ትከታተል እያ ሕጂ ኣብዚታት እውን ቴንሽን ኣይርከብን ማለት ኣይኮን ንኣብነት በባህልና ከም ተጠቕሶ ፀናሕካ
ኦፕንነስ ገለ ዘይኮነ ክኸውን ይኽእል ግን ምጥርጣር ፈጥሮ ንኣብነት ፋይናንስ ኮሚቴ እዚ እንደምፃልና እከለ እዚ እንዳሃበና ገለ ክበሃል ከሎ ንምንታይ እዮም ዝጨወጨውኒ ዘሎ ስራሕ እንደ ዝገብር ዘለኹ ስለ ዝጠርጠሩን ድም ዝበሃል ስታት ይፍጠር ኢኹም ሕጂ እዚታት ኣብ ዘይደሊ ምድንጓያት ይመፅእ ብሰዓቱ ብእዋኑ ዘይምርካብ ክፈጥር ማለት እዩ ሕጂ እታ ኦዲት ኮሚቲ ናይ ገዛ ብሳ ፀብጣብ ብዝኾነ መልክዕ ክተቕርቦ ትፍትን ማለት ሕጂ እዚ ቴንሽን ዘይፈጥር ኣይኮን ምሰሓሓብ ትፈጥር ሕጂ ብዚ ኣብዚ ንገብሮ እንታይ እዩ እሳ ከምኡ ገይራ ፀብፃብ ሂባ ትውድእ ምስ ወደአት ናብ ኣባላት ናብ ኤጂኤም ፀብፃባ ተቕርብ ኤክስተርናል ድማኒ ሲፒኤ ቻርተርድ ፕሮፌሽናል አካውንታንትስ እውን ሰርቲፋይድ ማለት እዩ ሰርቲፋይድ ፕሮፌሽናል አካውንታንት ኢንዲፐንደንት ፋክት ዓዱ ፕሮፌሽናልስ ሃየር ጌርካ ከዓኒ ይድገም ማለት እዩ ፋይናንሻል ብኩሉ ሳቶም ፋይናንሻል ስቴትመንቱን ገለመሊኡን ኩሉ ሓልፍዎ ማለት እዩ ሕጂ እዚ ጌርካ እቲ ፋይናንሻል ሂወት ናይቲ ማሕበረሰብ ክትሕልዎ ኣገዳሲ እዩ ምትእምማን እውን ይፈጥረልካ ዝኽብል ከለኹ እታ ኦዲት ኮሚቲ እውን ወይ ቦርድ እውን ነቲ ትሬጀረር ወይ ፋይናንስ ኮሚቲ እንተዳልይዎ እቲ ኦርጋናይዜሽን ኣብቲ ዝግበር ወርሓዊ ኣኼባታት ፋይናንሻል ኣፕዴትስ ክህብ ኣለዎ እቲ ትሬጀረር ማለት እዩ ኣብቲ ወርሓዊ ኣኼባታት እውን ኣባና ግን እንታይ ኣሎ ዝገጥም ማለት እንድዩ ክሳብ ከባእሰካ ዝኽእል ነገራት ሓደ ሓደ እዋን ተሓላፍነት ዘይምስካ ማለት ቢዚ ኮይነ ናይ ስድራ ክስታይ ኣለኒ ገለለ ብሓደ ወገን ክንርድኦ ኣለና ነቲ ኩነት ናይቲ ኣባል ማለት እዩ በቲ ሓደ ወገን ከዓኒ ብሸለልትነት ጌርካ ክትሪኦ ትጅምር ማለት እዩ ገሊኡ ዝተፈላለየ ትርጉም ትግቡእ ግን እንታይ እቲ ትሬጀረር ድዩ እታ ፋይናንስ ኮሚቲ ወይ በቲ ቸር ናይታ ፋይናንስ ኮሚቲ መብዛሕትኡ ግዜ ትሬጀረር ንሱ ወርሓዊ ፋይናንሻል ስቴትመንትስ ንኣባላት ቦርድ ከቅርበሉ ኣሎ ብቲ ወርሓዊ ኣኼባታቶም ጅሳቶም እቲ ሂወት ናይቲ ሕየት ናይቲ ማሕበረሰብ እናፈለጥዎ ክዱ ማለት እቲ ግቡእ ናብ መንግስቲ ክኸይድ ዘለዎ ወረቃቅቲ እውን ክማላእ ኣለዎ ኩሉ ግዜ ማላእ ኣሎ ድዩ ማላእ የለን ድዩ እዚታት ሕጂ እቲ ኦቨርሳይት ዝበሃል ምሕደራ ዝበሃል ነገራት ናይቲ ቦርድ ሓላፍነት እዩ ካልእ ክውስኮ ዝደሊ ዝነበርኩ እንታይ እዩ ኣብ መጀመርያ እዚ ቲም ቢልዲንግ ዝበሃል ነገር ኣብ ግምት ከነትውላ መብዛሕትኡ ግዜ እቶስኻ ገለና በለ ተደፋፊ ዝኣቱ ምፅ ኢሉ ብሓንሳብ ከም ሓንቲ ጋንታ ኮይኑ ክሰራሕ ይክእልን እጂ ብዙሕ ግዜ ዘይንገብሮ እንታይ እዩ ቲም ቢልዲንግ ኤፈርትስ ኤክሰርሳይስስ ኣስገለ ከም ጋንታ ከስርሖም ዝኽእል ንጥፈታት ዋላቲ ተመክሮታትና ረኣያና ብዛዕባ እዚ ማሕበረሰብ ኣምነት ንሕድሕድካ ክግበር ዘለዎ ምክብባር ከም ኣባላት ቦርድ ብዛዕባ ኢሹስ ኦፍ ኮንፊደንሽያሊቲ እቲ ኤቲካል ፕራክቲስስ ኮድ ኦፍ ኮንዳክት ናይ ኣባላት ቦርድ እዚታት ሕጂ ካብቲ መጀመርያ ክግበር ዘለዎን ክመሓላለፍ ዘለዎን ኣባላት ቦርድ ፈሊጦሞ ክኸዱ ዘለዎም ነገራት እዩ ኣብታ ናይ ኦዲትን ክምለስ ትምላኣላ ተልካ ዘደንግል ዝበላ ነፍሳ ዝካለት ኮሚቴ ኢንዲፔንደንት ብህዝቢ ብመንበርቲ ተመርፀት ኦቨርሳይት ትገብር ነቲ ቦርድ ኢለካ እስኻ ክንታይ ርኢቶላትካ በዚ ኣነ ኣብኣ እንታይ ክብል ደሊ ብርግፅ እቲ ኦዲቲንግ ከም ኮሚኒቲ ንሕራ ሌጋሊ ዝቆመ ኮሚኒቲ ንሕር ኮይኑ ብሓደ ሰርቲፋይድ ዝኾነ ኦዲተር ናቱ ፀብፃብ በብዓመቱ ኣዳልዩ ናብ ሬቨኒ ካናዳ ያቀርብ እዩ ሕጂ እዚ ከዓ ቁኑዕ ሪፖርት እዩ ፋይናንሻል እትሪኦ ከለካ ገለ ብሓደ ብከምኡ ዓይነት ሞያ ዝተመረቀ ሰብ ወይ ብከምኡ ዓይነት ሞያ ዝሰርሕ ሰብ ደዳልዎ ሪፖርት እዩ ሕጂ ኣብ ትሕቲ እዚ ግን ኣሎ ንኣብነት ሕጂ በቲ ኦዲተር ቅቡል ኮይኑ ዝስማዓካ ኤክስፐንስስ ግን ኣብቲ ኮሚኒቲ ግን ጥርሕንትታት ዘምፅእ ኤክስፐንስስ ክህሉ ክእል እዩ ንኣብነት ካብ ተመክሮ ሕጂ ኣነ ሎሚ ምሸት ተኣኪብና ምሲና ኦኬ ስለዚ ኣብዚ ስለዘምሰና ድራር ኢልካ ንኣብነት ዓበይቲ ወፃታት ትገብር ናይ ድራር ድሕሪኻ ስለዚ መሰይኻ ብታክሲ ከድና ኢልካ ናይ ታክሲ ወፃታት ትገብር ምናልባት ሕጂ ከምዚኦም ዝኣመሰሉ ኣኼባታት ተደጋገምቲ እንድሕር ደኣ መፅኦም
معات عنوتات يزبزح اوكي قال انمنتاي كوميونيتي ناقلقلنا سي ابزي تدريرنا ندحر نخيد كوينا بتاخسي غير كان دحر عبيت وصاتات ندحر تقبر كونكا دحر قرب كيدي لكا عطريو خلها توم تاكسي دزورو سبات انتاي نتوم كتصنع كلها مستبورد زلوم متزار انت سناي زبدنا انت سناي كده حجزي او قدمته اوديتور سيرتيفايد زغون اوديتور قنعي ناتو اوكي تدريرنا وصاغيرنا كندز وصاي اوكي سلازي مغنيات الله قال نحاده ابت حبرتسب ازسي يربحنا دو يخسرنا دو يلو نزحسب ابال نايتي محبرسب جن ابتي ناي اوديتينج كوميتي نحر اتي صنيحو نو كمزع عينت غيرنا خنعبا عين خلينا اوكي بعابيو كو نغلغل لنا انا غلبتنا نغزينا نطف زلنا سلازي كبدنا غاب غزانا ملينا نمصا كمزع عينت حسابات نخب حجي نت كوميونيتي زتقم زهانس نت كوميونيتي زياده قطا بزغونه نغرات بروجرامات زفتر عينات تحساسبات دحز حدا انتاشو مالسي كمزع عينت اوديتينج كوميتي كهلو صبغ يمسلني زيد اللي وصاتات كقنسو خم زلهم كطفقو خم زلهم منالبات كونفليكت اوف انترست زفطرو نغرات نحرالو خوينم ابتو كوميونيتي سلازلخا ايناي من تتقامي بخمي ملكع كل እንዳለ تخيل سو زيوم كوغدلهم نبدي دلي نغرات كبصحنا تدغاغام سراح نحرنا بحدا سب زواب كوين واي سلمتاي سبزي كانكم عينت كدس زلو سب يلن ديو سلمتاي حدا سب طراي نبح ابزيوم كمزيوم عينتات نغرات كتقواصر اي ثينك بجكاتي سيرتيفايد زغون اوديتور دحنت نايتي كوميونيتي من تخحلوها كابت كوميونيتي استواصو اوديتينج كوميتي تهالو صبغ يزبلان بوغني I think aligned يوم مثلا نخطيهم accept ابزي اقرب انا وسخلا زدلي وسخلا زدل انتايو اتو بورد باجت يخصدق زلو درار ديو ناي تاكسي ما استعديو قال زي اكسبنسز اب باجت كم ناي بورد اكسبنسز يلو اتيو بورد هتقملو ما حلالي حدا وان قال يوم ما بصراحه وعيلهم ناب اخيبا ناي بورد زموتو له ماي كلهم شاغ كلهم بون كلهم وي عمد كلهم سي اقداش شي بهلاي سلازي اتو بورد عمتها باجتو ابروف كقبر كله نعو انت داتيو تعبال بورد هتقملو نايقدني مالتي هذا وان اوف كورس كم زبولو اكسترافاغان كاب كساين العلو وصاتو خوينو مقصدار كله ethical practices زبها نغرات وناو زمس نغراتيو تي انتم تقشم نيرتهم كله زلهم غلغل اب غلغل حجي الرأي سمعيو كابت حدا صقماتهم كوينو درأي مثلا كزاربو خلو ابروف تقبرو الله حاجه اوبريشن ابروفمنت له حجي اوبريشن اكسبنسيف كله خل سقاب كندي كله ات ممبرسي نحدا باجت كتصدق كله نام ممبر بممبر دخ تصدق على وانس ممبر تطريق ولا سي اسراشح نحدا نغير لهم تغيرهم افتاوستن اسراشح علوهم كتقومون لي كتقومون اذ بممبر دخ حلف علوس ولا بعلهم ديسيجن ميكر كون لهم ابالات بورد يمكو سنو زلهم زي معناته ابال ممبر ني ابالات بورد تكوننا يكم تطعمنا يكم تروحنا يكم فتعبينا يكم يلو حلفنتي بومال سز باجت ابالات بورد يوم كحلف وزلو exaggerated كوينو تريو خلها ناي قدني خا يسمع كايو دامنسي الله حجي بعل تورونتو دحركيدكا سقع فرق ليتي كاب ساعات كلته سابو يالو اوكي حجي 4 غزي 5 غزي دحر اخيبا غيركا حدا سمون مو دمصها خير الله ريتا اوكي go ahead now قتل طبعا اوكي alright حجي 4 غزي 5 غزي اخيبا انت تغيرو مو لك بخمس ملكع عبيت وصاتات انت دا تغيرو مو نامنت ناي تاكسي كا تريو وصاتات ابت ختما زي لعينت وصاتات اندحر كوينو ناي قدنيو قال نغير كسمعك ما زي زغيرنا مو نزل دحر كنقبر كوينا مو نص يبلنا سلامتاي نغلغلنا تمل خنوتات كرايكا خيني ስለዚህ እሱ አረዝ ተያዚያ ንምንታይ ከምዛ ሱድ በላሲ ኣብ ሆቴል ወይ ዓበይቲ ሬስቶራንት ከይድካ እንድሕር ሚል ናይ 30 ቅርሺ ትኸፍል ኣለኻ ዋት ሆ ፖይንት ኦፍ ናት ፕሮፊት ኦርጋናይዜሽን ዘን ስለምንታይ ብነፃሲ ተገልግል ነፃ ክንኳን ተገልግል ኣለኻ እንድሕር ኦፍንሊ ኤክስፐንስኻ እንድሕር ድምትድ ደይ ኮይኑ ተውፅኦ ዘለኻ ቁጠባ እንድሕር ገደብ ደይብሉ እቲ መንበር ዝኸፍለካ ኣሎ 200 300
would that be fair for the members? أنا أنت أزبط له كبر زخانة دراري يبلع يكون كنزو زله إتي باجت أمي جمريا باجت يقرب إتي وصعتها تدماني بتصبص ملكا نعبالون كحبري مالتي حجي إتي حلافنت زلو نجر النحر كوينو إتي بزعباتي ethical practices زبلك زلو نخربح نقعنو ويلو نت محبرسة بزبقس أي مثلا انتسا جن درار ويتعمد مركبه بصراحة وعلو ما يزي رادو وان 4-5 ساعات يزخيد تعقيباتها No, absolutely. يا درا ما يزي بلو بو شاهد So قدم كله والله هتدلها. درات كله والله ريزنبل زخون درس زي بلو مخانيو درات زي بلو دلا زي بلو طفوون دحر كوينه مسو جيجايو جن مبزحته غزي خا زركب ገንዘብ ፕሮግራማት ተባሂሉ ገለኻዊ እቲ ኣድሚኒስትሬቲቭ ውሕድ መብዝሕትኡ ግዜ ካብ 15 ቀሚቲ ናይቲ ዝርከብ ፋንዲ ኣይኮነን እቲ ኣድሚኒስትሬቲቭ ስታፍ ካልእ ንፕሮግራም ተባሂሉ ዝወሃብ ገንዘብ እዩ እሱ ደሞዝ ድዩ ናይ መንበር ኣለካኒ ናይ መንበርሺፕ ፊስ ኣለካ ምስ ኩሉ ኣብቲ ባጀት እዩ ዝከኣቱ ዘለዎ እየ ዝብል ኣነ እቲ ባጀት ካሲ እቲ ኩሉ ፕሮግራማትካ ምስ ወገንካ ኣድሚኒስትሬቲቭ ክስታያት ከዓኒ ኣብ ግምት ተእትዎ ሓደስ ኣሎ ካልእ እዚ ቴክኖሎጂ ከዓ ግደ ኣለዎ ንኣብነት ሕጂ ንሕና መብዛሕትኡ ግዜ ብዙም ኢና ንረኸብ ድሕሪ እዚ ኮቪድ ብኣካል እውን ምርኻብ ዳርጋ ተሪፍ ስለዚ ቴክኖሎጂ እውን ክትጥቀመሉ ትኽእል ኢኻ መራባ እሞ ኣብተን ክልተ ናይ መወዳእታ ክሓተኩም እታ ቀንዲ ኣብ ገለገለ ቅድሚ ሕጂ እንተኪፈልኩም ነይረ ኦብጀክቲቪቲ ዕላማ ናይ ኮሚኒቲ ኣብዚ እዋን ዝድረእ ዘሎ ብተፈላለየ ከተማታት ስፖንሰርሽፕ ስጋብ ክንደይ ክህሉ ኣለዎ ኣበይ ክወድቕ ክእል ስፖንሰርሽፕ ዕላማ ናይ ኮሚኒቲ ድዩ ተቐንዲ ኮር ኮሚኒቲ ማሕበረሰብ ደብለካ ኣብ ካናዳ ስፖንሰር ምግባር ኢሚግራንት ቃዓዲ ኸድዮም እዚ ብኸመይ ስኻትኩም ትርእይዎ ሕጂ ኣብታ ናይ መወዳእታ ቃሉ ምእታዋይ ኣነ እቲ ስፖንሰርሽፕ ክገብር እየ እንድሕር ኢሉ ንኣባላቱ ንሕብረተሰቡ እዩ ዘገልግል ዘሎ ረድኒ ምክንያቱ በማእታታ ሸሓ ዝቁፀሩ ስደተኛታት ኣብ ካልኦት ሃገራት ኣለውና ሱዳን ድዩ ኢትዮጵያ ድዩ ኡጋንዳ ድዩ ኣብ ዝተፈላለዩ ቦታታት ዓለም ኣለዉ ኣብ ሊብያ ድዩ ሕጂ ኣባል መብዛሕትኡ ግዜ ሓዉ ሓብቱ ንኣብነት ኣብዚ ናይ ኤድመንተንሲ ብድልየት ናይ ኣባላት እዩ ተበጊሹ እቲ ነገር ከምዚ ዘይንገብር ምክንያቱ ኣሕዋትና ከምዝኾኑ ኣለዉ ከምዝኸውን ኣሎ ስድራይ ከምዝኾኑ ኣለዉ ተሓቶይ ግን ኦብጀክቲቪቲ ክሌርሲ ኣብኡ ዶ ለሰይ ኣብ ፐርሰንቴጅ እንድሕሪእኹሞ ክልቲኹም 67% ኣብ ስፖንሰርሽፕ ተጥፍኦ ተለኻ ዕላማ ናይ ኮሚኒቲ ናይ ማሕበረኩም ትገብር ኣለኻ ትገብረን ንሱ 67% ኣብኡ ተጥፍኦ ተለኻ እቲ ካልእ ዕላማታት ተረሲዑሎም ማለት እዩ እቲ ባላንስ ክትገብሮ ኣገዳሲ እዩ ኣገዳስነቱ ግን እቲ ድልየት ናይ ኣባላትካ ተማልእ ዘለኻ እቲ ስራሕ ኦፍኮርስ ሓደ እዋን ብቮለንቲኛታት ክግበር ስለ ዝድለ ግዜ ይወስድ ብዙሕ ግዜ ድማ ኣባላት ኣሕዋቶም ወለዶም ወይ ገለ ኣብ ካልእ መደበር ስደተኛታት ስለ ዘለዉ እናተጨነቑ ማዕት ግዜ ዝወስድ ስራሕቲ ኣሎ ሕጂ ምስኡ ተተሓሕጁ እቲ ግዜ ከብል ኣለዎ ግን እቲ ንጥፈታት ናይቲ ማሕበረሰብ ግን ብኡ ጥራሕ ክድረት የብሉን ንሕና ኦፍኮርስ እተን ኮሚቴታት ከዓ ክነጥፋ ኣለወን መብዛሕትኡ ግዜ ግን እቲ ህዝብና ምስ ናይ ስፖንሰርሽፕ ክስታት ተተሓሕጁ ዓብይ ቆልሓታ ዝገበረሉ ነገር እዩ እሱ ስለ ዝኾነ ሕጂ ማዕፀብ እዩ ዝመፅእ ዘሎ ብዙሕ ፀገም ከጋጠምና ኣሎ ዶ ኣብ ኤርትራውያን ሆምለስ ኣብ ድራግን መንእሰያትን ፕሮግራማት ኮሚኒቲ ክገብሮ ዝግብኦ ይበኩር ዶ እሱ ከምኡ ክትገብር ከለካ ክሳብ ሕጂ ዝረኣኽዎ ወይ ዝሰማዕክዎ ስታያት የለን ኣይወደቕም ማለት ኣይኮነን ኢንፋክት ገሊኦም ነዊሕ ዓመታት ዝፀንሑ ኣብ ገለ ኣዲክሽንስ ገለመታት ዝኣተዉ ክህልው ይኽእሉ እዮም ብቁማር ድዩ ብኣልኮሆል ድዩ ብካልእ እሱ ሕጂ ካብ ዓቕሚ ናይዘን ንኡሳን ማሕበረሰባት ከም ናህና ንኣብነት እንዳዕሮ ሲካሲ ንእሽተ እያ ሕጂ ሜንታል ሄልስ ዝደሊ ኣዲክሽንስ ትሪት ክትገብር እንድሕር ኮንካሲ ናይ ሜንታል ሄልስ ኖት ነሰሰርሊ ስፔሲፊክሊ ኣብኡ ከይኮነስ ሓፈሻዊ እቲ ማሕበረሰብኩም ክበሃል ማሕበረሰብ ክበሃል ቅድሚ ስፖንሰርሽፕ ዕላማቶት ብዙሕ እዩ ነይሩ ባህልን ቋንቋን ደቅና ገለመታት እዩ ነይሩ ኖ ሕጂ ካብኡ ንወፅእ ኣለና ዶ ንወክሮ ኣሎ ዶ
ሲኒየርስ ኣለዉ ዓብዩ ቦታታት ኣለዎም ዶ ንዖም ሕጂ ናድሓን ንዓይ ሓይተካ እቲ ንሃና ዕላማስ ናብ ካልእ ዝምብል ኣሎ ዶ ካብቲ ወፃኢ ናይ ኮሚኒቲ ዝበሃልሲ ይእለ ደሎ ናብ ሃይለ ወል እንታይ መስለካ ማይክ ሕጂ ነቲ ስፖንሰርሺፕ እውን ከምቲ ዝድለ መልክዑ ኣይተጠቐምናሉ ምክንያቱ ከም ኤርትራውያን ሽግርና ብዙሕ እዩ ንደገ ድፈስስ ዘሎ ስደተኛና ኣዝዩ ብዋሕዚ ደረጃ ይደር ኣብ ኩሉ ሃገራት ኣሎ ዳርጋ ብፍላይ ኣብ እዘን ኣፍሪቃ ዘይማዕበለ ሃገራት ኣብ ብዙሕ ተደርቢዩ ዘሎ ኤርትራዊ ቁፅሪ የብሉን እዚ ሓደ ነገር እዩ ብምስኡ ተኣሳሲሩ ድመፅእ ከዓ ንሕና ኣብዚ ኮይና ከም ውልቀ ሰባት እቲ ዝበዝሐ ናህና ኢንቨስትመንት ደንብሎ ንኽእል ዋላ ገለ ኣብ ኮብ እዩ ዘሎ ንረፊጂታት ምሕጋዝ ገለ እዩ ስለዚ ካብ ነቲ ረፊጂ ኣብቲ ዘሎ እንዳሓገዝካዮ ትነብር ለውጢ ዘየምፅእ ኣምፂኢኻ ኣብዚ ነብሱ ሓጋዝ ትገብሮ ከለካ ነቲ ኣብዚ ዘሎ ሕብረተሰብና እውን ይሕግዝ እዩ ዘሎ እቲ ፕሮግራም ብዛዕባ ስፖንሰርሽፕ ድሕሪ ሓጊዝናሲ ነቶም ዝመፁ ዘለው ጥራይ ኣይኮነን ንሕና ነዞም ኣብዚ ኣባላት ናይ ማሕበረሰብ ዘለና እውን ጀስ ብገለ መልክዕሲ እቲ ናህና ጭንቀት ተኻፋሊ ይኸውን ኣሎ ይሕግዘና ኣሎ እቲ ኮሚኒቲ ብከምዚ መልክዕ ክርአ ከሎ ክምስገን ዝግብኦ እዩ ግና ሓደ ቻፕተር ናይቲ ስራሕ ናይቲ ኮሚኒቲ እምበር ጠቕላላ ንካልእ ኩሉ ዓፅዩ ንዑ ጥራይ ዝገብር ግን ክኸውን የብሉን ምክንያቱ ኣብዚ ቆልዑ ኣለውና ንዕኦም ዘድሊ ፕሮግራማት ክህሉ እዩ መንእሰያት ኣለውና ንዕኦም ዘድሊ ፕሮግራማት ክህሉ እዩ ደቂ ኣንስትዮ ኣለዋና ንዕኦም ዝዕን ዘድሊ ፕሮግራማት ክህሉ እዩ ዓበይቲ ኣለውና ብቋንቋ ብገለ ዘይረዳድኡ ተኣኻኺቦም ግዜ ክሕልፉ ብሓንሳእ ዝደልዩ ኣክቲቪስት ንዕኦም ዘድልውን ከድሊ እዩ እዚ ኩሉ እዚ ክሕሰበሉ ኣለዎ ጥራይ ነቲ ደገ ዘሎ ዘይኮነ እዚ ነዚ ኣብዚ ውሽጢ ዘሎ መጀመርታ ብዛዕባኡ ፋንዲንግ ብዙሕ ንወስድ ዘለና ብዛዕባኡ ኢልና ነዚ ኮሚኒቲ ዝኸፈትናዮ ንዕኡ ከመይ ጌርና ኣድረስ ንገብረሉ ኣለና ናይ ዝተፈላለዩ ባላንስ ክንገብረሉ ኢኻ ዘለካ በቃ ሕጂ እዚ እዩ ካልእ ግን ኣብቲ ናይ ስፖንሰርሽፕ እንድሕር ከድና ብጀካ ስፖንሰርሽፕ ግን ኣነ እንታይ ይብል መስለካ ናብ ስፖንሰርሽፕ ጥራይና ንሓስብ ብፍላይ ኣብ ሰዓት እዚ ብዙሓት እዮም ዝመፁ ዘለዉ ኤርትራውያን ገለዮም ብቸርችስ ክኾኑ ይኽእሉ እዮም ገለዮም ብግሩፕ ኦፍ ፋይቭ ክኾኑ ይኽእሉ እዮም ብገለዮም ከዓ ከምዚ ናይ ኮሚኒቲ ኦርጋናይዜሽንስ እቲ ዝዓበየ ፀገም ኮይኑ ዘሎ ሕጂ ኣነ ነቶም ውልቀ ሰባት ብግሩፕ ኦፍ ፋይቭ ከማ ናይ ሓምየምኒ ብፍላይ ኣብ ኮሚኒቲስ ኤንድ ኣብ ቸርችስ ግን ዝርአ ዘሎ ዓብ ፀገም ግን ናይ ስፖንሰርሽፕ ዘይኮነ ሪሰትልመንት ኣብዚ ምስ መፁ ፀገማት ምስ መፁ ያ ኣምፂና ያ ገንዘቦም ትቕበል ካብቶም ገለ ገንዘቦም ትእክብ ኣብዚ ምስ መፁ ግን ስራሕ ደረኺቡ ሕክምና ዶክተር ፋሚሊ ዶክተር ደረኺቡ ምናልባት ሪሃብሊቴሽን ዘድልዮ ተኮይኑ ገለ ተራኢዶ እዚታታት ኩሉ ፎሎ ኣፕ የለን ስለዚ እቲ ኮሚኒቲ ከምቲ ኣብ ስፖንሰርሽፕ ድነፍዖ ዘሎ ኣብ ሪሰትልመንት እውን ከምኡ ዓይነት ዕውት ፕሮግራማት ከፅናሕ ኣለዎ ሪሰትልመንት ከምኡ ዓይነት ዕውት ፕሮግራማት ክህልዎ ተደኣ ኮይኑ ከዓ ኣቐዲሙ ነቶም ኣብዚ ዘለው በብዕድሚኦም በብፆቶኦም በብገሊኦም ንዕኦም ዘድሊ ፕሮግራማት እንድሕር ቀሪቡ ፀኒሑ ነቶም ካብ ደገ ዝመፁ ከዓ ነቲ ኣብዚ ዝፀንሐ ፕሮግራም ኢምፕረስ ክገብሮም ይኽእል እዩ እየ ዝብለካ ዘለኹ እሞ እዚ ሓጋዝ እዩ ካልእ ግን ብሽም ስፖንሰርሽፕ ከዓ ብርግፅ ነቲ ተዋሂቡ ዘሎ ዕድል ከዓ ኣቢዝ ክንገብሮ የብልና እየ ዝብላነ በቃ ማለትሲ ኦኬ ከም መእተዊ ገንዘብ ናይ ከም መዕበይ ኮሚኒቲ ጌርካ ጀስ ኦኬ ክንዲ 1 ሚልዮን ካብ ከምዚ ተረኺብና ኮሚኒቲና ክነዕቢና ከምዚ ክንገብሪና ኣብ 2 ዓመት 3 ዓመት ስለ ዝፀንሑ ስጋዕ ዝመፁ ከምዚ ክንገብሪና እዚ ምናልባት እንዳፀንሐ ናብቲ ዘየድሊ ኮራፕሽን ይወስደና እዩ ምክንያቱ ክምለስ ዘለዎ ፅባሕ ገንዘብ እዩ ገለ እዩ ኣብ መጨረሻ ነቲ ረፊጂ ክውዕል ዘለዎ ረብሓ እዩ ሶ ምናልባት ኣቐዲሙ ብዘይ ኣገባብ እንተ ከምዚ ብፍኑ መልክዕ እንድሕር ከይዱ ፅባሕ ንጎ ነቲ ኮሚኒታትና እውን ኣብ ሓደጋ ዘዕፅዎ እውን ከይከውን የፍርሓካ እዩ መርሓባ እሞ ናይ መወዳእታ ኣባል እንታይ ግደ ኣለዎ ኣብዚ ብክልቲኹም ክፅምዝንዋ ማለት እዩ ኣገዳሲ ሕጂ መብዛሕትኡ ግዜ ኣብ ቦርድ ምሕደራ ቦርድ እንታይ ክመስል ኣለዎ ኣካውንታቢሊቲ ኩሉ ተንኪፍናዮ ፀኒሕና ኣለና ኣይነ ነዊሕ ቶፒክ ኣባል ከ እንታይ ግደ ክፃወት ክእል ኣብዚ ካብ መጀመርያ እስካብ መወዳእታ ዘደንገል ብመጀመርያ እቲ ማሕበረሰብ እኩብ ድምር ናይቶም ኣባላት እዩ ስለዚ ኣባል እንተ ደኣኒ ፅቡቅ ስራሕ ሰሪሑ
ኣባል ብማሕበረሰቡ ተገዲሱ ፅቡቅ ኣበርክቶ እንተዳ ገይሩ እቲ ማሕበረሰብ ይድልድል ማለት እዩ ስለዚ ሓላፍነት ንኣባላት ቦርድ ስለ ዝሃብካዮም እቲ ማሕበረሰብ ባዕሉ ክዓቢ እዩ ወይ ንቅድሚት ክኸይድ እዩ ዝበሃል ትልምታት ክህልዎ የብሉን ስለዚ ኣባል ዓብ ግደ ኣለዎ ኣብዚ ሓግዝ ኣብ ዝተባሃለሉ ክሕግዝ ተሳተፍ ኣብ ዝተባሃለሉ ክሳተፍ ዓብ ግደ ኣለዎ ኣባል ኣብቲ ዕብየትን ሕየትን ናይቲ ማሕበረሰብ ሲ እናተይሉ ተገዲሱ ክሰርሕ ኣለዎ ባህላ ያኒ ምክንያቱ ማሕበረሰቡ እዩ ሃይሌዎ ወዲዎ እዩ ዘድንግል ልክዕ ካብኡ ዝተፈልየ ኣነ ብዙሕ ክብል ኣይኮንኩን ጀስት ኩሉ ግዜ ማለሲ ባሕሪ ካብ ጥምቕ ንእሽተይ ካብ ንጣብ ማይ እያ ትጅምር ንጣብ ማይ ስለ ዝነጠበታ ናብ ቀላይ ናብ ባሕሪ ዝቕየር ሓደ ዕዉት ማሕበረሰብ ክኸውን እንተኮይኑ ከዓ ካብ ሓደ ንጡፍ ኣባል እዩ ዝጅምር በቃ ማለሲ ኣባላቱ እንድሕር ንጡፋት ዘይኮይኖም ዕዉት ኮሚኒቲ ክህሉ ኣይክእልኒ ኣብ መጨረሻ ስለዚ ዕዉት ኮሚኒቲ ናይ ንጡፋት ኣባላት ውፅኢት እየ ክብል ዝደሊ መጀመርታ ሶ ኣባላት ንጡፋት እንድሕር ክኾኑ ኮይኖም ነብሲ ወከፍ ሰብ ዓቕሚ ዘይብሉ የለን በብቲ ዓቕሙ ዋላ ተና ዘይተማሃራ ኣዴታትና ድዮም ኣቦታትና ከማን ኣብ ዓቕሞም ሲ ኣለዎም እንተስ ነደቕቲ ድዮም ክኾኑ እንተስ ገለ ድዮም ክኾኑ እንተስ ገለ ነብሲ ወከፍ ነናቱ ሞያ ኣለዎ ነታ ሒዝዋ ዘሎ ሞያ ንዓዓ ከገልግለላ ዝኽእል ኣብቲ ሕብረተሰብ ገለ ነገር ለውጢ ከምፃላ ዝኽእል ነገራት ከም ዘለዎ ፈሊጡ ጀስ ነቲ ኮሚኒቲው ልክዕ ከምታ ንገዝኡ ዝከናኸና ከምታ ንስድርኡ ዝከናኸና ደቀይ ከይጠምዩ ኢሉ ሰብኣይ ይኸይድ ደቀይ ከይጠምዩ ኢላ ሰበይቲ ናይ ክሽነዲ ናይ ደገዲ ስራሕ ትሰርሕ ነታ ማሕበረሰብ ከዓ ልክዕ ክትምዕብል እንተደኣ ኮይና ኩላና ከምታ ኣብ ገዛና ንዋሳ ኣብታ ኮሚኒቲ ተተዋሲእና ፅቡቅ እዩ እዚ ክብል ከለኹ ጥራይ ኣብ ስራሕ እውን ኣይኮነን ኣብ ምቁፅፃር እውን ኦኬ ብዙሕ ግዜ ኤርትራውያን ምናልባት ኣብ ካልእ እውን ከምኡ ክህሉ ክእልኸውን ጀነራላይዝ ክገብር ኣይደልን እየ ኣብዚ ናተይ ኮሚኒቲ ኣነ ዝሪኦ ግን ኣብ ምቁፅፃር ንፉዓት ኣይኮነን ካብ ኩሉ ከዓ እንታይ ይስማዓና ተፈተውቲ ወይ ተፀላእቲ ተፈተውቲ እምበር ተፀላእቲ ክንኮንካ ኣይንደልን ኦኬ ሓቂ ስለ ዝተዛረብና ከምዚ ሰብ ክፀልዓኒ እዩ ኢልካ ምሕሳብ ጀስ ደቂ ሰባት ምናልባት ሎሚ ክፀልኡና ክእሉ እዮም ፅባሕ ነገራት ተኣሪሙ ኣብ ፅቡቅ ደረጃ ምስ ተበፅሐ ግን ያ ሳላኹ ዝተኸም ዝገበረ እምበር ኣይምተዓርየን እኮ ነይሩ ዝብልሉ ኩነታት ክፍጠር ክእል እዩ ብዓብዪ ከዓ ካባና ሓሊፉ ናብ ደቂ ደቅና ዝሰግር ሓደ ፅቡቅ ውርሻ ክነትርፍ እንድሕር ደኣ ኮይና ብርግፅ ነቶም ዝረኣዩ ከምቲ ፅቡቅ ነገር ንክስራሕ ንተሓባበሮ ፀገም ክርአ ከሎ ከዓ ብሕብረት ኮይና ቀልጢፍና ክነወግዞ ለውጢ ክነምፅእ ከምቲ ዘመረፅናዮም ክነውርዶም ከም ንኽእል ነቶም ዘይሕግዙና ከዓ መሰልና ምኳኑ ክንፈልጥ እዚ እንተደኣ ጌርና ኮሚኒቲ ኣብቲ ፅቡቅ ዝኸደሉ እዋን ንክዓቢ ንጥፈትና ክሕግዞ እዩ ኣብቲ ዝበላሸወሉ እዋን ከዓ ምክትታልና ከዓ ካብ ጥፍኣት ከድሕኖ እዩ ክብል ዝደሊ መርሓባ I think ተዚንኩም ቁርጥ ለይ ናብ ይጎ that's good መርሓባ ፅቡቅ ኣላ ሓጂ ብጣዕሚ እየ ደመስግነኩም I think ኣሊ መብዛሕትኡ ረሳዕኽዎ ተልዩ ብታ ኣገዳሲ ቶፒክ ስለ ዝኾነ ዕድል ክበኩም እየ እዚኣም ተዛረብናላ ትብሉ ተለይኹም ዕድል ክበኩም እየ እምበር I think ዘዚምኩም ኢኹም ኣይነው ነዊሕ ቶፒክ ብጣዕሚ ዓብን ድዩ ግን ብዓቕብኹም I think ኩሉ እንተን ሕቶታት የመልስካ ዝረሳዕኽዎ ነገር ኣሎ ትክብልዎ ነገራት ኣነ ቁርብ ኣብዚ ሃይለ ዝበሎ እቲ ኣባልሲ ክቋፃፀር ጥራሕ ዘይኮነስ ክሃንፅ ክድግፍ እውን ሓላፍነት ኣለዎ ኢሎሞም እንዳበልካ ዝውረ ወረታት ኣብ ደገ ተቐቢልካ እንድሕር መሊሽካ ትዝርግሖ ኮንካ ነቲ ማሕበረሰብ ነቲ ባዕልኻ ዝመስረትካ እተወፍየሉን ማሕበረሰብ ምዕናው ስለ ዝኾነ ስለዚ ብደገውን ወረታት እንድሕር ሕማቅ ወረታት ኣልዩ ምክልኻል ኣገዳሲ እዩ ኢሎሞም እንዳበለ ዘኽፍእ ብዙሕ ስለ ዝኾነ ኣብ መንጎ ሕብረተሰብ ባእስን ዘይምርድዳእ ዘይምትምማንን ስለ ዝፍጠር ናይ ኣባል ተራእዩ ምሕላው ማለት እዩ ጓሶት ናይ ማሕበረሰብ ኩላህና ምኳንና ክንዝንግዖ የብልና የዝን እታ ሓቶ ድምፃ እኳ እንታይ መስልኩም መብዛሕቲ ግዜ እቲ ቦርድ ኩሉ ግዜ ተሓማየ እንድዩ እናሰርሐ ዋላ እውን ኣይምስገን ኣብ ገለገለ
نحراس تعلكم له حجي تزعبي يسرح لتفوز له إن فاكت بتخك تاريخه أو يجزيون دكون قلنا قريفيو دقاية إتي أبال مبزحت جزية كسعول الله خلق دقة كفيلو خيد أخي بخمان أبقى لقلا أتين دا يقبرني جوالا وسانتات كوسون كلون يلن عمرج عون قلا كيمرتون يبكر حجي إتي ترانسبيرانس محتاج نقد النتيو هزيتيشن دي بقولهم سلكا ريزيرف خي جبركا تريو نقدر لي أبا أخي بان خت الزارب حجي ناس وايتا حتى لو تأخلكم ترى حبنا بورد ترى حي كونكوسي أبالون قدر لو كهنس كم تقصن كايو لكم متقصوا زلهم أبو كل جون مالتي مو I think أبريل كات تمل الله ثليخة هبكا عدل هايلوا بزانا زرنج البلاد أنا تايكبل مدلهم مسلكا جي انتهي نحن بدلنا أبزانا يتعش مدينة نزارب دلنا يا بال بمسورته اتبوردون كو نفع خونون كو اتقابل بكبابي مزون كو أبالو زراعة بورد كله كنا أيقونن كبر أيقون كندلي جن ناي سرح شللت النت ناي متففا ناي جلون نحر كم عين الدليل زلوا بسبات كوينومون لازم كومينيتي من دو كاتاتولو لو يدعم كوي الحمد لله كات غير كات حلفولو كومينيتي كوي نحر إلو زحسب كوين جل خاب أبالات بورد السيو زيادة نمتففا زيادة زترابع أبالاتو أب أخيباتات زموصوه أبالاتو أب سرح قلتفهم علنا زبلوه أبالاتو جلس أجربات كركب كله سلامتها كم زغويني لهم زحتوه كوميونيتي جن وتون بورد ناتو بورد ممبرز نفعتهم وسيت نايت كوميونيتي خا أزيو بلوس يزغون ذكر لدلي أبتنا مترجع من الإختخاء انتهى لك هاد بالكان جن كل الفيزياء خبلاز دلي أبانات رئيس يكون أبدخون يكون محبر سب دخونا إسخاز سمعك بوليتيكاوي أتحساس باخد كتل إزي نايول كسب مثالي أب كوميونيتي تمسك لخاجن كلنا تبعي جميل كلنا نمحبر سب كنا قلقلينا كنمسك لنا جن أفت محبر سب حيمانوتو استفلي من الوقت أمنوتو استفلي ناي بوليتيكاو تحساسو استفلي صوتا استفلي بوق أمت استفلي بتحساس باس استفلي إذا خص أنا حناي خلي مو ودينا نقول نقل قلنا الناس نمسع نقول نقل قلنا الناس نمسع يقبل دلي بوليتيكا وتحساس بنا دربينا نمسع حبرتسب كل عائلة تحساس باز له حبرتسب كنقل قلنا نمسع يقبل دلي ثانك يو بتاع مينا مسكناكم كلت ياكم زدنقل كومون هاي خفلة بزعبا محوركم تكمسل له نامين خيد على نتاية جبرنا حشنا من بالكم نزق زيادة هم زاني اشتي عدل يبكم يهمهم باركم أبزا برنامجنا راديو رنا كم سكناكم فتو. أنا ونا بس قلنا كا مايكل تقديش كان نزر استزين كت أدرس كنت قبره سفي حرستي بحد ساعة زودا أرستي كونن سلام شت تشاو هاي سلام شت تشاو تشاو سلام